ሰላምን ጥዕናን ንምነየልኩም ኣብ ዝተፈላለያ ሃገራት እትርከቡ ዝኸበርኩም ተኸታተልትና። ሎሚ እምበኣር ካልኣይ ክፋል ምስ ሙሴ መብራህቱ ዝጀመርናዮ ኢና ክንቅጽሎ። ምናልባት ኣብቲ ቀዳማይ ክፋል ምስ ዘይተኸታተልኩም፣ ሙሴ ሓደ ካብቲ ብፍሉይ ዝልለየሉ ፍሉይ ናይ ምዝካር ክእለት ኣለዎ። ንሱ ጥራይ ዘይኮነ እውን ኣብ ጎደና ሓርነት ዘወር ንዝበለ፣ ጎደና ሓርነት ከኣ ንኹሉ ዝኣኻኽብ ማእከላይ ቦታ እዩ። በታ ዝመልካ ፍሉት ወይ ሻምብቆ ንሓለፍቲ መገዲ ዘዛንን ኣቓልቦ ዝስሕብን እዩ። እዚ ንመጀመርያ ተርእዮ ክኸውን ይኽእል እዩ፣ ወላ ኣብ ታሪኽ እውን እንተበልና። ነዚ ፈላሚ ዝኾነ ዜጋ እዩ ሙሴ መብራህቱ። ኣብ ዝሓለፈ እዋን ንድሕረ ባይትኡን ምስኡ ዝተኣሳሰር ማሕበራዊ ናብርኡን ኣዕሊልና ምንባርና ይዝከር። ሎሚ ናብ ካልኣይ ክፋል ኢና ክንሰገር። ሙሴ፣ ሎሚ እውን እንቋዕ ደሓን መጻኻ። Thank you። ኣነ እውን እንቋዕ ደሓን ብሰላም ጸናሕኩምኒ። ጽቡቕ። ኣብ ቆጸራኻ፣ ልዕሊ ኩሉ ኣብ ቆጸራ ዘለካ ተገዳስነት ይኹን ክብሪ በዚ ኣጋጣሚ ክንንእደካ። እስከ ኣብ ቆጸራ ዘለካ ኣተሓሕዛ እስከ ንእግረ መንገድኻ ከም መጀመሪ ክኸውን ከመይ እዩ? ሓንቲ ኣላ ኩሉ ሳዕ ደዛረባ ማለት እዩ። ሰራቕስ ንብረትካ ሰሪቑ ከም ዝሰረቐካ ገለገለ ብኸሉ ነገር ትፈልጦ ኢኻ። እወ። ግዜኻ ዝሰርቀካ ግን ሰራቒ ንብሎን ኢና፣ ንቋዕቆ ጥራሕ ኢና። እቲ ቀዳማይ ሰራቒ ግን ግዜ ዝሰርቕ ሰብ እዩ። እወ። ካብ ስርቂ ዝኸፍአ እምበር። ስለዚ እንታይ ኢና ክንገብር ንኽእል? እወ። መፍትሕታት ክህልዎ ይኽእሉ እዮም። ሓንቲ እታ ቆጸራ ደይትጥዕመካ ተኾይንካ ኣቐዲምካ ደይምቁጻራ። እወ። ካልኣይቲ ኸኣ እንተተቋጺርካ ኸኣ ኣቐዲምካ ገለ ነገር ገለ ደቓይቕ ክተርፎ ከሎ ነቲ ዝጽበየካ ዘሎ ሰብ ክትድንጉ ዲኻ ክትቅልጥፍ ሓበሬታ ምምሕልላፍ ኣገዳስቲ ነገራት እየን። መብዛሕትኡ ግዜ ኣነ ቆጸራ ኣይጠልምን እየ። እንተ ደኣ ክጠልም ኮይነ ግን ከበድቲ መሰናኽላት ኣጋጢሞምኒ ኣለዉ ጥራሕ ማለት እዩ። ንሱ እዩ ከም ዝበልካዮ ካብ ስርቂ ዝኸፍእ የለን፣ ግን እዚ ኸኣ ካብኡ ይኸፍእ። ግን ዮናስ ኣብዚ ምስኡ ክሕወስ ዘለዎ ነገር እንታይ ኣሎ? እወ። ኣብ ግምት ክኣትዉ ዝግብኦም ማለት እዩ። እወ። ሓደ ትራፊክ ዝበሃል ኣሎ፣ ካልኣይ ከዓ ትራንስፖርት ዝበሃል ኣሎ። ሕጂ ኣብ ካልእ ጻዕቂ ናይ ትራፊክ ዘለዎ ቦታ ብምኽንያት ትራፊክ ኢልና ኢና ክንሰግሮ ንኽእል። ኣብዚ ናይ ዓድና ከዓ ናይ ትራንስፖርት ጸገም ኣለና፣ ርሕቀት ቦታታት ኣለና። ሕጂ ግዜ ደሸግሮም ሰባት መሸፈኒ ከይከውን ምእንቲ እንዴ። እወ። እንታይ ኢና ክንገብር ዘለና? ኣብ ግምት እትዮም። 11 እንድሕር ቆጸራ ኣለና ኮይኑ፣ ሰዓት 9ን ፈረቓን ኦሬዲ ካብቲ ቦታና፣ ካብቲ ንድቅሰሉ ድዩ ንዕርፈሉ ድዩ ንሰርሓሉ ቦታ ድዩ ክንብገስ ክንክእል ኣለና፣ ክንወፅእ ክንክእል ኣለና። ሽዑ ትራንስፖርት ንፍትሽ፣ ኩነታትና ከዓ ነመዓራር ማለት እዩ። እወ። ሽዑ ኣብ ሰዓትና ክንበፅሕ ንኽእል ኢና። መፍትሒ ዘይብሉ ነገር ስለ ዘየለ ማለት እዩ። እወ። ጽቡቕ። እሞ እዚ ንእግረ መንገድና ኢና ኣልዒልናዮ። ክንቅጽል እሞ ሙሴ። እሺ። እስኪ እስኻ ትልለየሉ ከም ዝበልናዮ ፍሉት ኢኻ ትጻወት። እስኪ ካብተን ኣብ ጎደና ብቐጻሊ ትነፍሐን ዶ ክንብል? ትህረም ኣይኮነትን እዚኣ፣ ትንፋሕ እያ። እወ። እስኪ ሓንቲ ስምዓና። እዩ ዘለዋ እዛ ሻምብቆኻ። ምስ ጉጅለ ሙዚቃ ተዋሃሂድካ ክትፃወት ትኽእል ዶ ሙሴ? ክሳብ ሕጂ ኣይተፃወትኩን። ሕጂ በዚ ሕጂ ዝፍጠር ዘሎ ዕድላት፣ ሓደ ሓደ ዕድላት ግን ኣብ ጉጅለታት ክጥርነፍ ተኽእሎ ከም ዘለኒ ኣብ ግምታት እትዮ ማለት ሲ። ሕጂ ፍርቱና ኤርትራ ጋት ታለንት ኢላ፣ ኤርትራስ ጋት ታለንት ኢላ ሓንቲ ፅብቕቲ መደብ ፈጢራ ኣላ። ንገለገለ ሰባት ንምትእኽኻብ ትኸውን ፅቡቕ ዝኾነ ኣንፈት ረኺብና ኣላ ኣለና። ሕጂ እውን ናይ ዓይነ ስውራን መደባት ንገብር ኣለና። ምስ ዓይነ ስውራን ኮይንና ተጠርኒፍና ንኸደሉ ባይታ ንምጥጣሕ እውን ካልኦት ኣሕዋት ይፅዕሩ ኣለዉ። ኣብቲ እዋን ምስ በፅሐ ይቃላዕ ይኸውን፣ ግን ይፀዓር ኣሎ። እናተፃዕረ ኣብ ዘለሉ እዋን ምስቶም ንዓይ ክመስሉኒ ዝኽእሉ ሰባት ጆይን ገይረ ንክኸይድ የብል እየ። ቅድም ምስ ዞባ ዓንሰባ ዝነበረት ጉጅለ ፌስቲቫል ገለ ዝኣመሰለ ሓፂር እዋን ክፃወት ፈቲነ ነይረ እየ። ኣብ ጉጅለ ተጠርኒፈ ክሳብ ሎሚ ግን ብኣላይነት ወይ ብፍልጠት ክሳብ ሕጂ ኣይሰራሕኩን። ፅቡቕ። ንሓበሬታ ይጥቀመላ ነይረ ኣብ ዘለኹ ንምባል ኢልካ። ብኸመይ ደኣ ሰገርካ ከም ቀዋሚ ስራሕ ኢልካ ዝሓዝካዮ መኣስ እዩ? ሕጂ ኣብ 2018 ኣብቲ መጋቢት ወይ ለካቲት ውድእ ኣቢልካ ዝነበረሉ ግዜያት እንታይ ተፈጢሩ? ዝኾነ ነገር ወላ መደቀሲ ወላ ድበልዖ ወላ ገለ ነገር ክፅንክር ጀሚሩ። ምክንያቱም ስራሕ ኣቋሪፀ መፍትሒ ረኪበ ናብ ኣስመራ እየ መፅየ። ስለዚ ገዛ የብልካን፣ መዕረፊ የብልካን፣ ኩሉ ነገር ተዓፅዩ እዩ። እታ ሻምብቆ ግን ሓንቲ ንብረት ኣላትካ። ስለዚ ኣምላኽ ጥበብ ፈጢሩ ኣብ ኢዳውካ ካብ ኣቐመጠልካ፣ ኣብ ትንፋስካ ካብ ሃበካ ገለ ነገር ክግበር ክከኣል ኣለዎ ዝብል ሓሳብ ተታሒዙ ሒዘ ብርእሰይ ኣብ ክንዲ ወክ ድገብር ኣብ ሓደ ቦታ ኮፍ ክብል ኣለኒ ኢለ ማለት እዩ። በየን ይፈትና ኢለ ኣብዛ ኮመሳርያት ሓማሴን እየ ጀሚረ። ምክንያቱም ኣብ ቅድሚት ብዙሕ ምስቲ ብዙሕ ሰብ ብካልእ ዝፈልጠኒ መምህር ምዃነ ዝፈልጠኒ ገለ ተቃውሞኡ ከይከብድ ኢለ በዚ ኮመሳርያት ሓማሴን በዚ ድሕሪት ዘሎ ብኡ እየ መጀመርታ ኮፍ ኢለ ማለት እዩ። ኣብኡ ኮፍ ኢለ እንከለኹ ግን ብሓቂ ብዘይውሕድ ማለት እዩ ምሳሐይን ድራረይን ክረክብ ጀሚረ። ኣብታ ጅራፊዮር በታ ድሕሪት ማለት እዩ። እሞ እዚኣ እንድሕር ደኣ ምሳሕካ ድራርካ ተርክብ ኮይናሲ እንታይ ፀገም ኣለዋ ደኣ? ህዝብና ፈትዋ እዩ ማለት እዩ። በቲ ብዙሕ ሰብ ዝሓልፎ መስመር ዶ ይመፅእ? እንታይ ፀገም ኣለዎ ኢለ ንካቴድራል መፅየ። ሕጂ ኣብ ክንዲ ኮፍ ድብል ግን ካብ ስፓጌቲ ሃውስ ክሳብ ኣደባባይ ቀጥታዊ መስመር ትኽ ኢለ እናተፃወትኩ ይኸይድ። ጠጠው ንዘበሉኒ ጠጠው ኢለ የስምዖም የብል ማለት እዩ። እዚ ግን ነታ እግረይ ቃንዛ ፈጥረለይ ጀሚሩ፣ ነታ መኪና ዝሃረመትኒ። ሕጂ ንኩለን ማእከል ክትከውን ትኽእል ፍርቂ ቦታ ኣበይ እያ መሪፀ? ኣብዛ ካቴድራለ ከባቢ ስዊት ዘሎ መስመር ኣብኡ ይሓይሽ ስለ ዝበልኩ ኣብኡ ንኣስታት 5 ዓመት ኮፍ ኢለ ማለት እዩ። ከምዚ እዩ እቲ ኣተሓዛዝ፣ ከምዚ እዩ ዝመስል ማለት እዩ። ኣታዊ ትምፅእ ነይራ? እወ፣ ኣታዊ ጥራሕ ደይኮነን፣ ንሳ ክነግረካ ልዕሊ ዝኾነ ይኹን ነገር እቲ ህዝብና ብጣዕሚ ለዋህ ፈቃሪ፣ በቃ ለዋህ እዩ። እቲ ፀገም ግን እንታይ እዩ? ኩሉ ሳዕ ንዛረበሉ ማለት እዩ ዮናስ፣ መዓልታዊ ትእትዎ መዓልታዊ ኢኻ ተጥፍኦ። ምክንያቱ ስሩዕ እንታይ ሽሙ ኣይኮነን፣ ስሩዕ ኢንካም ኣይኮነን፣ ስሩዕ ኣታዊ ኣይኮነን። ምክንያቱ ምሳሕ እንድሕር ዳ ኸድካ ኣብ ገዛ ደዳለኻዮ ነገር የብልካን፣ ኣብተ እንዳ ሻሂ ኣቲኻ ክትበልዕ ኢኻ። ኣብኡ ሓቃይን ማለት እዩ። እምበር ኣታዊ እያ ነይራ። ሕጂ ኣብ ደገ እዚ ትብሎ ዘለኻ ዘውቱር እዩ። ብፍላይ ኣብ በዓል ኤሮጳ መሳርሒ ሙዚቃ ገይሮም ብኡ ድራር እለቶም ዝረኽቡ ኣለዉ። ብፍላይ ዝድነቕ ኣተሃራርማ፣ ነቲ ሰብ ዝምስጥ፣ ኣቓልቦ ዝስሕብ፣ ከም ንስኻ ትገብሮ ዘለኻ። ኣነ ንዓኻ እየ ዝርኢ ዘለኹ ንመጀመርያ ኣብ ሃገርና፣ ብፍላይ ካብ ኣስመራ። እንታይ ይብሉኻ ሰባት እስከ? ሰባት ሕጂ ንኣብነት ኣብዛ ሕጂ ነዳልዋ ዘለና ናይ ዓይነ ስውራን ንእሽተይ ፕሮግራም ኣላ። ኣብኣ ንክንሰርሕ ሲ ዳርጋ 3 ሰሙን ገለ ዳርጋ ወርሒ ቀሪቡ ኣሎ። ጠፊአ ኣለኹ። ብጣዕሚ ብዙሓት ኣለዉ ደደው ኢሎም ኣበይ ከድካ ዝብሉኒ ሰባት። ኣብ ሞባይል ክንቀድሑ ኢሎም ዝልምኑኒ ብዙሓት ሰባት ኣለዉ። ብዘይ ፈቃደይ ስኢሎም ናብ ኢንተርነት ዝሰቀልዎ ብዙሓት ኣለዉ። ሕጂ እቲ ሻምብቆ ብጣዕሚ እዩ ዝድለ። ቅድሚ ሕጂ ኣብ ካልእ ግዜያት ተዛሪበዮ ዝነበርኩ፣ መጀመርታ ክጅምር ከለኹ ብዙሕ ተቃውሞ እዩ ነይሩኒ። ቆልዑ ድቃስ ከሊእካ፣ እንታይ ኢኻ ትገብር ዘለኻ፣ እዚ ዓይነቱ ገለታት ገለ ብዙሕ ዘረባታት ነይሩ እዩ። ሕጂ ግን ብዙሓት ሰባት እንታይ ይገብሩ ኣሎ? ብጠለብ ይደልይዎ፣ በቃ ብባህጊ ይደልይዎ ኣሎ ማለት እዩ። እሞ ሕጂ ማራ እዮም ዝደልይዋ ማለት እዩ ብሓፂሩ። እቲ ሰብ ብጣዕሚ እዩ ዝፈትዋ። ኣዝዩ ኣዝዩ። ሓድሽ ተርእዮ ከም ምዃኑ መጠን። ኖ፣ ኖ፣ እምበሺ እኳ ደኣ ከምዚ ዝበልኩኻ ዕጉግ ይብሉ። ብጣዕሚ ይእከቡ። ይምሰጡ። እወ፣ ኣዝዩ ኣዝዩ በቃ እንታይ ሽሙ፣ ኣነ ሕጂ ካብቲ ዕጉግ ምባል ዝተላዕለ ኦክስጅን ትሕፅሩልና ኣለኹም፣ ግደፉና ገለ ኢለስ ክስታይ ይገብር እየ ማለት እዩ። እወ። ምክንያቱ እንድሕር ማራ ቅጥቅጥ በዚሑ ኦክስጅን ሕጂ ካብዚ ነገር እዚ ስለ ዝተረድኡ ብዓይኒ ተጠቃቂሶም ንሕድሕዶም ነናይ 2 ሜትሮ 3 ሜትሮ ገለ ርሒቆም እዮም ጠጠው ዝብሉ። እንድሕር ዕጉግ ኢሎምኒ ግን እንታይ ድገብር? ከምዛ ኦክስጅን እንዳሓጠረትኒ እንዳበልኩ ነዛ ሻምብቆይ ኣብ ቦርሳይ ወይ ኣብ ገለ እቱ እየ ዘብላ ይሓብኣ እሞኒ ኣታ ኣታ ገለ ገለ ኢሎም ሸተት ኢሎም እዮም ዝኸዱ ማለት እዩ። ሕጂ ግን ሰብ ኩሉ ለሚድዎ ከመይ ይኸውን? ከምዚ ሕጂ ንሕና ዘለናዮ ኣብዚ ንስኻ ዘለኻዮ ኣብዚ ወጀበሊ ዘሎ፣ ወጀበሊ እኳ ተሓቢኡ እዩ ዘሎ፣ ኣይረአን እዩ ዘሎ። በዚ ኣሎ መዳ፣ በዚ ሰኣልቲ። ሕጂ ከምዚ ፋሕፋሕ ኢልናዮ ዘለና ኮፍ ኢሎም በብተሽሞም ኮይኖም ይሰምዑን እዮም ማለት እዩ። ሕጂ ኣብ ገዛኸ ትነፍሓ ዶ? ኣይፃወትን። ፍጹም። እቲ ምኽንያት ጎረባብተይ ዓበይቲ እዮም። እዚ ሕጂ ዘለኹዎ ገዛ ብፍላይ ዓበይቲ እየን፣ ኣንስቲ እየን፣ ዓበይቲ እየን። ድሕር ደሓን ሻምብቆ ስሚዕካየን ገለ ወይ ድቃሲ ኢና ገለ ስለ ዝብላኻ ትስከፍ ሓደ። ካልኣይ ከዓ ሙሉእ መዓልቲ ሻምብቆ ሃርማ ውዒለሲ ይደክም። ተሰልችወካ። ስለዚ ኣብ ገዛ ምስ ኣተኹ ኣይፃወትን። ካብ ኢድካ ትፈልያ ዶ? እወይ፣ እንድሕር ርሳስ ስኢነስ ኮበርታ ዘይብሉ ሰብ እየ ዝቕየር። በቃ። ኣብ ኢደይ እንተዘየላ የንፈጥፈጥ ቀጥቀጥ ብለኒ፣ ቁሪ ቁሪ ቁሪ። ናይ ብሓቂ ዝብለኩም ዘለኹ ቁሪ። ከም ጥራይካ ዘለኻ። ዋ፣ ከቢድ እዩ፣ ከቢድ ንዓይ። ወላ ምግቢ ዘይምብላዕ እውን ክህሉ ይኽእል እዩ ሻምብቆ ተዘየላ ምሳይ። እወ። ሸውሃት ንጉዕ እንተ ኢልናዮ ንሸውሃት በቃ ንዓይ ንሙሴ ንመንፈሰይ ተረጋግእ። ወላ ሰባር ትኾን ሻምብቆ፣ ወላ ሰባር ትኾን በትሪ ከማን ኣይደልየላ። እንታ ሻምብቆ ተላ ኣብ ኢደይ ወላ ሰባት ይስንብዱ እዮም ድሕር ሻምብቆ ደይብለይ ኮይነ። እወ። እንታይ ኣበይ ዳ ከይዳ ሻምብቆ ካብሉኒ። ግን ሰብ ክሕርቐካ የብሉን፣ እታ ኣብ ኢድካ እንተ ደኣ ኣላ ኮይና ንክልተ እውን ከይትጥቀመላ። ብኣ እሞ ክሃርም ኣይክእልን። ምክንያቱ እንታይ ምስ ስበር ዶ? ምስባራ ደይኮነሲ ብእንጀራኻ ጌርካ ንሰብ ኣይትፀፍዕን ኢኻ። ኣሃ፣ ዓባይ መልእኽቲ እያ። ምክንያቱ ሲ እንጀራኻ እንጀራኻ እዩ። እወ። ብኣ ጌርካ ድሕሪ ሃሪምካስ እንታይ ትገብር ኣለኻ ማለት እዩ? በቲ ሰልዲ ንሰብ ትሃርም ኣለኻ ማለት እዩ። ነግረ መንገድና ንዋዛ ኢለ ዘምፃእኽዋ እየ። ፅብቕቲ እያ። ኣብ ኢድካ ዝሓዝካዮ ኣሎ እንድዩ ገለ ሕርቕ ክትብል ከለኻ ከምዚ እወ ዝያዳ ዘተባብዑኻ መን እዮም? ኣበየናይ ክሊ ዕድመ ዘለዎ እዮም? ደቂ ኣንስትዮ ድየን ደቂ ተባዕትዮ? ንኣሽቱ ድዮም ዓበይቲ? መንእሰያት ድዮም ዝያዳ ዘተባብዑኻ? ኩሎም ማዕረ እዮም ንዓይ። ከመይ መሲልካ ሕጂ ንኣሽቱ መፂኦም ተሓጒሶም እዮም ኣቦይ እቲ ወላዲ ደማምፃ ምሻ ኣሎ ኣቦይ እዚኣ እንካ ብሉኒ። እቶም ንኣሽቱ እቶም እንታይ ሽሙ እቶም ዘይክእሉ ኸኒ ፓፓ ፓፓ ረእዮ ፓፓ ረእዮ እቶም ክህቡ ዘይከኣሉ ማለት እዩ። እወ እወ። ዓበይቲ ኸ መፂኦም በቃ ማለትሲ ካብ ላዕሊ ንታሕቲ ድንን ኢሎም ከምዚ ገይሮም ኢደይ ሒዞም ከምቲ ካልእ ኣይኮኑን ድርብያ ኣቢሎም ኣይኮኑን ዝኸዱ። ኢደይ ሒዞም እዮም ኣብ ኢደይ ዘቐምጡለይ። ድንን ኢሎም ሰላም ኢሎም ርእሶም ኣድኒኖም እዮም ሰላም ዝብሉኒ። ስለዚ እቲ ገንዘብ ክህቡኒ ከለዉ እውን ከምዚ ናይ ባጫ ነገር ኣይኮነን። በቃ እንታይ ኢልና ሓደ ትማሊ መስለካ ትማሊ ጥራሕ ዘጋጠመትና ነገር ክነግረካ። ንስኻ ሙዚቃ ትፃወት ከለኻሲ our life becomes better። መንፈሶም ይሕደስ። መንፈሰይሲ ይሕደስ ኢሉ ቃል ብቃል እዩ ብእንግሊሽ እዩ ተዛሪብኒ። ካብ ደገ ድመፀ እዩ ኣብ እንታይ ሽሙ ኣይኮነን ትግርኛ ዝኽእል ሰብ ኣይኮነን። እቲ ትፃወቶ ዘለኻ ሙዚቃ ኣይፈልጦን እየ ግን ንስኻ በዚ ክትፃወት ከለኻ ክልተ ሰሙን ገይረ ኣለኹ እዚኣ እንዳሓለፍኩ እየ በቃ መንፈሰይ ኩሉ ሳዕ ድሕደስ 5 ሚኒት ጠጠው ኢለ ሰሚዐካ እየ ዝኸይድ ኢሉ። ብሓቂ። ስለዚ እዚ ሕጂ ዓብዪ ኩሉ እዩ። እወ ሕጂ ብሞያኻ ኢኻ ኣታዊ ትረክብ ዘለኻ። የስ እወ። እወ ትሰርሕ ኣለኻ ማለት እኮ እዩ። ስራሕ እኮ እዩ ንባዕሉ እዚ። ብስራሕ እየ ዝወስዶ ኣነ። ሙዚቃ ሲ ወላ ዮናስ እንታይ ድብሎም ኣበይ ኣለኻ እንታይ ኢሎም ንስራሕ እየ ድብሎም። ብሓቂ ግድን። ሓደ ዓርከይ ኣሎ እንታይ ይብል እንታይ ደኣ ሎም መዓልቲ ኣብ ኦፊስካ ደይ ኣለኻ ብለኒ ደው ኢሉ። እወ ኣበይ ቦታ እዩ ዝያዳ ተዘውትሮ? ሕጂ እዘን ድሕሪ ናይ ኮሮና ካብ ኮሮና ጀሚርካ ካብ ድሕሪ ኮሮና ዘይኮነስ ካብ ኮሮና ጀሚርካ እዚ ኣስካላ ኣስካላ ናይ ካቴድራል ሕልፍ ምስ በልካ ውርድ ምስ በልካ ምሻ ኣለዋ ከምዚ ህድሞ ትመስል ኣላ ህድሞ ትመስል ንእሽተይ ታሕቲ ማዕፆ ዘላታ ቀደም ሲኔማ ዝነበረት ዮናስ በል ዕላል ትፈልጣ ኢኻ ዝያዳ ሲኔማ ዝነበረት ቀደም ኣብቲ ኣፍ ደገ እዩ ኮፍ ድብል። ኦኬ ሰዓታት ከ ፍሉጥ ድዩ መዓልቱ? ሰዓታት ፍሉጥ እዩ። መዓልታት ብዝጠዓመካ እዩ። ሰዓታት ግን ካብ ሰዓት 5:30 ካብ 5 ጀሚርካ ንግሆ? ምሸት። ኖ ንግሆ ንገረና። ንግሆ ሰዓት ቀልጢፈ ተባሂለ 8:30 ትመፅእ? እወ። ብምንታይ ትመፅእ? ብኸመይ ትመፅእ? ብታክሲ። ኦኬ ሰዓት 8 ብዘለኻ ድሮ? እወ። ስለምንታይ ሕጂ ብታክሲ ዝመፅእ መሲልካ? ኣውቶቡስ ኣብታ ሚኒስትሪ ኤጁኬሽን እያ ተወርደኒ። ስለዚ ኣብ መንገዲ እናረኸቡ እንታይ ክገብሩኒ እዮም? ጠጠው ከብሉኒ እዮም። ሰዓት ከርክበላ ኣለኒ። ኦኬ። 8:30 ክጅምር ኣለኒ። እወ። ልክዕ ፋዱስ ከዓ ዋላ ንምንታይ ካልእ ዘይከውን፣ ልክዕ ፋዱስ 00 ክትከውን ከላ እዛ ናይ ካቴድራል እተን ደወል። ደወል ክድወላ ከለዋ ጠርኒፈ ተበጊሰ ኣለኹ። ናበይ ትኸይድ ሽዑ? ንገዛይ። ኦኬ። ድሕሪኡ ሰዓት እንታይ ትምለስ? 5። ምሸት ሰዓት 5 ትመፅእ? እወ፣ 5 ይመፅእ። 8:01 ክትከውን ከላ ከዓ ንገዛይ ተበጊሰ ኣለኹ። እንታይ ኣሎ ብፍሉይ ዘጋጥመካ እስኪ? ሕጂ ፍሉያት ተኽእሎታት ዘለዉ እንታይ እዮም? እቶም ኣብቲ ከባቢ ካባይ ዝገደዱ፣ ምሻሎ ሰልዲ እንዳሓተቱ ዝነብሩ ብዙሓት ኣለዉ እወ። ኣብ ዙርያ። ሕጂ ገሊኦም ኣብ ጥቓይ ኮፍ ኢሎም ነቲ ዝወሃበኒ ገንዘብ ኣነ ምስኡ እየ እንዳበሉ ዝቕበሉ ኣለዉ። ንስኻ ኣብቲ ጥቓይ ዘይትፈልጦ። ኮፍ ኢሉ፣ እወ፣ ኣይርእየናን ኢሎም ኣብቲ ጥቓይ ኮፍ ኢሎም እወ። ነቲ ኣነ ዝቕበሎ ዝወሃቦ ገንዘብ ዝቕበሉ ብዙሓት ኣለዉ። ገለ ኸዓ መፂኦም ኣሽርፈና ኢሎም፣ ወይ ኣጠቕልለልና ኢሎም ነቲ ዘይከውን ገንዘብ ዝህቡ እውን ኣይተሳእኑን ማለት እዩ። ዕሸላት እዮም እዚኦም፣ ንኣሽቱ እዮም ዝኾኑ። ንኣሽቱ ናይ ጎደና። ኣለዉ፣ ዓበይቲ እወ። እውን ኣይተሳእኑን። ሓደ ኸዓ ፍሉይ ከዓ ካልእ ነገር ከዓ እንታይ ገይሩ ነይሩ? መፅሓፍቲ ምስታ ሻምብቆይሲ መፅሓፍቲ ምሻጥ ጀሚረ ኣለኹ። ኣብታ ሻምብቆይ ዘላታሲ እወ። መፅሓፍቲ ገለ ገለ ንኣሽቱ መፃወቲ ናይ ቆልዑ ገለ ገለ ምሻጥ ጀሚረ ኣለኹ። ሕጂ እንታይ ገይሩ መስለካ? ኣብዚ ቀረባ ዘጋጠመት ነገር እንድያ። እወ። እቶም ሰባት ኣብ ክንዲ ናብ ኢደይ ኣብተን መፅሓፍቲ ዝሸጠለን ዘርጊሐላ ዘለኹ መሳርሒት ኣብኣ እየን ነተን ሰልዲ ዘቐምጥወን ጀሚሮም። ኦኬ፣ ሕጂ እንታይ ገይሩ ሓደ መስለካ? እታ ገንዘብ፣ 100 ዶላር እያ። ዶላር እየ ዝብል ዘለኹ፣ ናቕፋ ኣይኮንኩን ዝብል ዘለኹ። እወ። ዶላር እያ፣ ርእይዋ፣ ብጫፍ እያ ዘላ። ኣብታ መሸማዕ ተፀርጊሓ ኣላ። ከምዚ ገይሩ ረጊፅዋ። ብእግሩ ረጊፁ ዓብዪ እዩ። እወ። 21፣ 22 ይገብር ይኸውን። ረጊፅዋ፣ ከምዚ ገይሩ ክጎታ ከሎ፣ ንዓይ ሓንቲ መሓዛይ ኣብ ጥቓይ ፀኒሓ ብቲ ልዕለይ። እወ። ነቲ ሙዚቃ ትሰምዕ ስለ ዝነበረት ተቋርፀኒ ደለየትን ኣብ ጥቓይ። ሕጂ ሪኣታ ነታ ኣረጋግፁ። ኣሰሓሕባ ናይተን ገንዘብ ሪኣቶ ቀስ ኢሉ ከይትቕደዶ ተጠንቂቑ እዩ ዘሎ። ንድሕሪት እዩ ዝኸይድ ዘሎ። ሕጂ ኣርክብ ኣቢላ ንዓንዶ ንስኻ ተሓይሽ ካብኡ እንታይ ክትገብር ዘለኻ ኢላቶ። እንታይ ገይረ ድየ፣ እንታይ ገይረ ድየ ግን እንታይ ትብል ከሎ እንታይ ኮይኑ ኢለ ኣነ ኸዓ። እወ። 100 ዶላር ረጊፅዋ ኣሎ ኢላቶ። ዋዕ። ኩሉ ሰብ ኣብቲ ከባቢ ዝነበረ እኮ እዩ። እወ። ሕዝ ኣቢሎሞ፣ ሓፍ ኣብላ እግርኻ ኢሎሞ። ሓፍ ተበላ 100 ዶላር። እዚ ኩሉ ሰብ ተማዒትዎ። እንታይ ኢለ ሽዑ? ኣታ ካባይ ዝገደደ ሽግር ከይከውን ግደፍዎ ኢለ። ኣታ ካባይ ዝገደደ ሰብ ከይከውን። ግን ሃበኒ እንተ ዝብለኒሲ ምኸላእክዎ ዶ ኸውን? እወ። እዛ 100 ዶላር 10 ቅርሺ እያ ክትመስለኒ ትኽእል ንዓይ። ሳይዛ እንድሕር ዳ ርኢኻ ዮናስ፣ 100 ዶላርን 10 ናቕፋ ናትናን ሳይዘን ሲሚላር። ማዕረ እየን። ማዕረ እየን። ንዓይስ 10 ናቕፋ እያ ክትኮነኒ ትመስለኒ ትኽእል። እወ። ምሃብክዎ እንዶ እንታይ ፀገም ነይርዎ? ኢለዮስ ልምዲ ዝፀንሐ እንታይ ኢሉኒ ሽዑ? ካብዚኣ ትኸፍእ መቕፃዕቲ የላን፣ ኣነ ከማን 100 ቅርሺ ወሲኸ ሂበካ ኣለኹ ኢልኒ። ዋ። ሕጂ ከምዚ እዩ እቲ ታሽሙ። እወ፣ ተኣሪሙላ። እወ፣ ጎነፅ ኣይፈቱን እየ። እወ። ግን ብዝተኻእለ መጠን መሻሎ፣ ክስታይ ይገብር። ኣብ ከምዚ ስራሕ ስለ ዝኾነ ማለት እዩ። ኣብታ ናይ ስራሕ ቦታ እወ። ብጣዕሚ ብጥንቃቐ ድሕዞ። ምኽንያቱ ንዑ እንድሕር ደኣ ተጓኒፀዮ፣ ካልኦት ሰባት ኣብ ከባቢ ዘለዉ ኸ እንታይ ክገብሩ እዮም? ተጓናፂ እዩ ክብሉን እዮም ማለት እዩ። ብሓቂ። ቀዳመ ሰንበት ከ? ኣይዕርፍን። ምክንያቱም ገዛ ክራይ ሰንበት ስለ ዝኾነ ዕለታ ሎሚ ገለ ሶሪ ኢሉ ዋላ ሰንበት እዮም ዝብሉ። ከብደይ ከዓ ከምኡ ትሓተኒ እያ ማለት እዩ። እወ። ስለዚ ከቋርፅ ኣይክእልን። ፅቡቅ እዩ። እዚ እውን ሓደ ጥበብ እንድዩ፣ ሞያ እዩ ከም ትብሎ ዘለኻ። ክሳብ መዓስ ክትቅፅሎ ኢኻ እዚ ሕጂ ትብል ንስኻ? የድክመካ ዶ? ኖ፣ ሕጂ ሻምብቆ ኣምላኽ ዕድመ ሂቡኒ ብሂወት እንተልየ ከቋርፅ ኣይክእልን እዩ። ኣሃ፣ ኣካልካ ምክንያቱ ኮይና ኣላ። ወላ ኣምላኽ ፈቒድዎስ ሕጂ ካብ ሕልምታተይ ይብለካ እዩ፣ ምሽ ከምዚ ስራሕሲ ድኳን ክህልወኒ ይደሊ እየ። ድኳን ክገብር ገለ ይሓስብ እየ። ንእሽተይ ኪዮስክ። እታ ንእሽተይ ኪዮስክ ግን በታ ሻምብቆ ክትቃነ ክትክእል ኣለዋ። እቲ ሰብ ብዝሓለፈ ሓሊፉ ነታ ሻምብቆ ሰሚዑ ኣብታ ድኳን ከላግስ ክኽእል ኣለዎ። ከምዛ ዝብለካ ዘለኹ ሕጂ መፅሓፍቲ ክሸጥ ጀሚረ ኣለኹ ምሽ ኢለካ። እወ፣ እወ። መፅሓፍቲ ንምንታይ መበገሲ እዩ። ኣብ መፅሓፍቲ ዝሸጠሉ ቦታ እንድሕር ዳ ሰብ ክዕድገለይ ዝኽእል ኮይኑ ኪዮስክ ኣዳልየ ሻምብቆ ሃሪመ ከዓ ነታ ሻምብቆ ሰሚዑ መፂኡ ክዕድገለይ ከም ዝኽእል እፈልጥ እየ። ስለዚ ክሳብ ብዕድመ ዘለኹ ክላስ ስራሕ ክጅምር እየ ምሽ ኢለካ ኣለኹ። እወ። እተን 5 ሚኒት ኣብ ክላስ ሻምብቆ ክትከውን ከም ትኽእል ግምት እዩ። ምስዚ ሻምብቆ ብምትእስሳር ንኣብነት፣ ሓጎስ ምሳና ኣሎ፣ ጓሂ ኣሎ፣ ጭንቀት ኣለና። ከመይ ኢኻ ነዚ ተጠዓዕሞ? ንኣብነት ሓሪቕካ ከለኻ ክትሃርም ዶ ወይ ኮሪኻ ከለኻ? ኣበየናይ ሙድ ከለኻ ኢኻ ዝያዳ ዝምስጠካ ወይ ዘይትገብረሉ ወይ ዘይትሕዘሉ ከ ኣሎ ዶ ሻምብቆ? እቶም ዜማታት እዮም ዝፍለዩ ክኾኑ ዝኽእሉ እምበር፣ እሕረቕ፣ እተሓጎስ፣ እኾሪ፣ ይስሓቕ ብዘየገድስ ሻምብቆ ምህራም ከቋርጽ። ወላ ሓሪቕካ ከለኻ። ግን እቶም ዜማታት ምስኡ ዝኸይድ። መብዛሕትኡ ግዜ ናይ ከምዚ ዓንቶይ ንብሎ ዝነበርና ካብ ምድጋም ንላዕሊ ናተይ ዜማታት ምስራሕ እየ ዝመርጽ። ምኽንያቱ ናይ ኣብርሃም ኣፈወርቂ ደርፊ ክደርፍ ኣብ ዝመደብኩሉ ግዜ ነታ ኖት እንድሕር ዘይፈልጣ ኮይነ፣ ነታ ደሃይ ብግቡእ ዘይፈልጣ እንተ ደኣ ኮይነ፣ እንድሕር ደኣ ኣበላሸያስ፣ ነቲ እቲ ቀዲሑ በጋጣሚ ምሻሎ ብዘይ ርድኢት ከየፍቀድኩሉ ቀዲሑ ዝኸይድ ዘሎ ሰብስ እንታይ ይገብር ኣሎ ማለት እዩ? ነብርሃም ኣፈወርቅስ ደርፉስ የባኽሶ ኣሎ፣ የበላሽዎ ኣሎ። የበላሽዎ ኣሎ። ስለዚ ነዚ ስለ ዘይመርጽ ዝበዝሕ ግዜ እንታይ እየ ዝገብር? ኣነ ዝፈልጦም ዜማታት ንዓይ የገድሱኒ እዮም ዝበልኩም፣ ኣብ ውሽጠይ የገድሱኒ እዮም ዝበልኩም ጥራሕ እየ ድጻወት። በዚ መሰረት ሕጂ ኣብ ግዜ ሕርቃነይ ዝመጹ፣ ሽዑ ምስ ሓረቕኩ ዝፍጠሩ፣ ሽዑ ዝፍጠሩ ዜማታት ኣለዉ። ናይ ምስ ቋንቋን ዓይነት። ምስ ቋንቋን ዲና ክንብሎም ካልእ ክንብሎም፣ ግን ልክዕ ምስ ሓረቕኩ ነቲ ሕርቃነይ ከም ምስትንፋስ ኮይኖም ደውፅኡለይ ዜማታት ዝፍጠሩ ኣለዉ። ክሕጎስ ከለኹ ዝመፁ ዓይነት ዜማታት ኣለዉ። ከምኡ ማለት ምስቲ ኩነታት ይፍጠር። ክትሓርቕ ከለኻ ኸዓ መትሓዚ የብልካን ኣብ ገለገለ። እሳት እምበር። ግን ተመላሳይ ኢኻ ኸዓ። እወ፣ ምኽንያቱ እንታይ እሞ እንታይ እታ ህይወት መስለካ፣ እንድሕር ሓሪቕካ፣ ሓሪቕካ እንድሕር ኬድካ ንመን ኢኻ ትጎድእ ዘለኻ? መጀመርታ ንርእስኻ ኢኻ ትጎድእ ዘለኻ። ምኽንያቱ እቲ መጺእካ ዘሎ ዕድላት ኢኻ ተባኽን ዘለኻ። ብምሕራቕካሲ ሓደ ግዜ ይዝከረኒ ኣብዚ ሻምብቆ ድሃርመሉ ዝነበርኩ ግዜ ማለት እዩ። ምጽእ ኢሉ ሓደ ሰብ ኣታ እዚ እናረብሽካዮ ከምዚ ዓይነት ዜማ እስከ ህረም ኢሉኒ። ኣብ መገዲ? እወ፣ ኣብኡ ኮፍ ኢለ እንከለኹ ማለት እዩ። ዋዕ፣ እሞ ኣነ ደኣ ኣነ ዝመረጽኮ ዜማ እንድየ ዝሃርም። እንታይ ከ ክኢላ ኮይንካ ዕውር ኢሉኒ። ዋዕ። እወ፣ ሕጂ ሽዑ ናይ ብሓቂ ሓሪቐ። ካብ ብሱል ጥረ እኮ እዩ። ብጣዕሚ ሓሪቐ። ሕጂ እንታይ ኢለዮ? ምናልባት ዕውር ትብሎ ዘለኻ ቀለም ምልላይ ድዩ? ቀያሕ ጃኬት ተኸዲንካ ኣለኻ ኢለዮ። ሶሪ ኢለኒ። ሶሪ ምባልካ ንዓይ ወላ ሓንቲ ይጠቕመንን እዩ። ቅድም ክተስተብህል እዩ ነይርካ ገንታት ገለ። ዋ፣ ኣነ ግን ክዋዘ ኢለ እኮ እየ ዝሓሰብኩ ገለ ይብል፣ ብዙሕ ይዕልል፣ ፃወት ገለ መለ። ጥራሕ ሕጂ ተኣልየለ ኢለ ከምዚ በቃ ናይ ብሓቂ ስለ ዝሓረቕኩ ብጣዕሚ እዩ ኣንፀርፂረ። እወ፣ ጎደና እንድዩ ንኹሉ ዝኣኻኽብ እዩ እኮ እቲ ጎደና። እወ፣ ናይ መወዳእታ ግን ተቆጢዐ፣ ካብ መጠን ላዕሊ ተቆጢዐ፣ ፈጥፈጥ ኣብ ዝብለሉ ዝነበርኩ እዋን፣ ስምዓኒ፣ ኣነ ንዓኻ ከምዚ ኢለ ሕሪቐካ ዘለኹ ገለ ነገር ክህበካ እየ ደልየ። ዕድላትካ እዛ ዜማ እዚኣ ዝኣዘዝኩኻ እታ ዜማ ተተፃወታ ነይርካሲ፣ ኣብ ኢደይ ኣዳልዮ ዘለኹ ገንዘብ ኣይትርእዮን ኢኻ ዘለኻ ብለኒ። ናይ ገንዘብ ኣይኮነን ትሕቶ፣ ንምንታይ ከምዚ ትገብር ኢለ ብጣዕሚ ይሓርቕ። ኣብ ጁባይ ከዓ ሰልዲ ዝበሃል ኣይነበረን ኣብታ ግዜ ዮናስ። ሕጂ ስቕ እብል ማለት እዩ። በቃ ሓሪቐ ድንን እብል፣ እንታይ ኣላትኒ እንድሕር ሓሪቐ ክገብሮ ዘይክእል ተዘይረኺበ ይበኪ ጥራሕ፣ ይነብዕ። ብጣዕሚ እየ ዝነብዕ። ጆኻ ዝብለካ። ሰብኣይ ኢኻ። ንማለት እየ ዝብለካ። ሽዑ ድንን ምስ በልኩ ወዲ መፂኡ ይቕሬታ ገለ ገለ ብለኒ። እዚአን እየ ክህበካ ሓሲበ ገለ ኢለኒ፣ 1000 ቅርሺ እየን እተን ገንዘብ። ጠቒመን እሞ። እንታይ እየ ዝብለካ ዘለኹ ሕጂ ብሰንኪ ሕርቃነይ ግን ነተን ገንዘብ እቲ እንታይ ገይረየን ነይረ? እወ፣ ከሲርካየን ከሲረየን ነይረ። እሱ ለባም ኮይኑ ተመሊሱ እምበር። እሱ እኮ እዩ፣ እታ ትሕርቕ እውን እያ እኮ፣ እታ ብፍላይ እታ ቃል ዝበላስ ኣይፅብቕትን እያ። እሞ ሙሴ፣ ብዙሕ ግዜ ብዘይ በትሪ ኢኻ ትኸይድ፣ እዚ ስቲክ ዝበሃል፣ ንሱ ከዓ ሓደ ካብቲ መከላኸሊ ናይ ዓይነ ስውራን እዩ። ከም ዓይኒ እውን ዝጥቀስ እዩ። ብፍላይ ከዓ እዞም ናይ ኣብርሃ ባህታ፣ ብፍላይ ኣብዚ ሚድያ ኣብ ንጉስጉሰሉ፣ ከም ብልጫ ጌርኩም ኣይትውሰድዎ እዮም ዝብሉ። ብዘይ በትሪ ከይድካ ኢልካ፣ ጓል ኣንስተይቲ ትኹን ወዲ ተባዕታይ ይኹን፣ ብዘይ ብልጫ ምኻድ ከም ክእለት ወይ ከም ኣብነት ጌርኩም ኣይትውሰድዎ እዮም ዝብሉ። ዓይኑ እያ እታ በትሪ፣ ስቲክ። ስለምንታይ ኢኻ ዘይትጥቀመላ? ምኽንያት ኣለዎ ክብል ኣይክእልን እየ። ግን እንታይ እዩ ነይሩ፣ እቲ መጀመርታ፣ ካብ መጀመርታ እቲ ዓይነ ስውርነት ምስ ተቐበልናዮ፣ በትሪ ምጥቃምሲ እንታይ ይመስለኒ ነይሩ ንዓይ? ካብ ድሌታትካ ምጉዳል። እንደገና ከምቲ ዓንቶይ ዝበልካዮ፣ እንድሕሪ ሓሪቕካስ፣ ምሽ ወሲኻ ትብል ሓቀይ? ግድን። በትሪ ከዓ ወስ መበሊት እያ፣ ባህሪኣ እዩ። ትድርኽ እያ። ሕጂ ስለዚ ሓራቕ ስለ ዝነበርኩ፣ ወላ እቲ ሕርቃን ጎኒ ጎነይ ስለ ዝኸይድ፣ በታ በትሪ እንድሕር ዳ ወሲለ ኣብ ሓደጋ፣ ሓደ ግዜ በዚ መደበር ክራር ሒዘ ኸይድ ነይረ ብኢደይ። ሕጂ ክራር ሒዘ እንዳኸድኩ ከለኹ ኣብ ኢደይ ሓደ ቆልዓ ምፅእ ኢሉ በትሪ ነታ ክራር ጢው ኣቢልዋ። ንእሽተይ እኮ። ተገምጢለ በዛ ክራር ገይረ ገሲመ ገዲፈዮ። ሕጂ እቲ ቆልዓ እንታይ ኮይኑ? እወ። ናይ ብሓቂ እዩ ወዲቑ፣ ሙሉእ ሙሉእ ወዲቑ ኣብ መሬት። እወ። ስለዚ እንታይ እዩ ሕጂ እንታይ መሪፀ? እወ። ዝኾነ ነገር ኣብ ኢደይ እንተዘይሓዝኩ ይሕሸኒ ኣብ ምባል በፂሐ ማለት እዩ። ቅድም እዩ እዚ። እወ። ሕጂ ግን ኣብዚ ሕጂ ግዜ ግን በትሪ ምጥቃም ኣገዳስነቱ ብሓቂ ይርዳእኒ እዩ። እወ። ግን እንታይ ካልእ ፀገም ኣሎ መስለካ ንህዝብና ከመሓላልፎ ዝደሊ? እወ። ኪኖ እቲ በትሪ፣ በትሪ ንዓና እንታይ የጠቕመና መስለካ? ፓሎ፣ ጉድጓድ፣ ሳይክል፣ መኪና፣ ገለመለ። እወ። እቶም ግኡዛን ነገራት ንኽንረኽበሎም። ኣሸጊርና ዘሎ መን ይመስለካ? እቲ ዝርኢ እዩ። ምኽንያቱ እንታይ ይገብረካ? ነታ በትርኻ ሒዝካ እናኸድካ ከለኻ ድቕድቕ እብል። ዘይትርሳዕ ዕላል ከዕልለካ ዮናስ፣ መስሓቅ ከማን ክትኮነና። እወ። በትሪ ሒዝና ኢና ንኸይድ ዘለና ምስ ካልኣየ። እወ። እሳ ኸዓ ቀያይራ ከም ስርዓት ጽቡቕ ክዳውንቲ ተኸዲና ኮታዕ ኮዳዕ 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 እናለት ትኸይድ ታኬት ለቢሳ እያ ዘላ። እወ፣ እወ። እዛ ሓደ ዓርክና ሒዝዋ ዘሎ በትሪ ኣብ መንጎ ክልተ እጋራ ኣትያ። ሓፍ ኣቢልዋ። እወ። ወዲቓ ናብዚ መሬት። ተሓንኪላ ማለት እንዲ? ተሓንኪላ። እወ። እንታይ ኢላትና መስለካ ሽዑ ዮናስ? እወ። ክራር ገዛኹም ኮፍ ደይ ትብሉ ኢላትና። ሪኢኻ እታ ንሳ ዝምፅታ ጥራይ ሪኣ። ሕጂ እንታይ ድብለካ ዘለኹ? እቲ ንዓኹም ካልእ ዓይኒ እዩ። እያ፣ እቲ ካልእ ሰብ እዩ። እወ። ነቲ ዝርድኦ። እቲ በትርሲ፣ ዓይኒ፣ እቲ ዓይኒ። በትርሲ ተረዲእካ ኣለኻ? ንዓና ዓይኒ እያ ደኣ እምበር፣ እወ። ታሽሙ ይኮነትን። እቲ ካልእ ሰብ ንዓና ንኣካላትና እዩ ክሪኦ ዘለዎ፣ ንበትርና ኣይኮነን ክሪኦ። ልክዕ፣ ልክዕ። በትሪ ደይሓዝኩም ልክዕ። እንተለካ እወ። ይጋጨወካ። እወ። በትሪ ዘይብልካ ተኸድካ ይጋጨወካ። ኩሉ ሓደ። እወ። ኣስፕሪን ኣስፕሮ። ወጮ ተገምጠልካ ወጮ። ስለዚ እታ በትሪ ግን ኣገዳስነታ እንታይ እያ? ኣብ ቅድሜና ጎዳጉዲ ኣሎ። እወ። እቲ ሰብ ከዓ ንሳ ሒዝካ ክርእየካ ከሎ የለልየካ ማለት እዩ። ኖ፣ ኖ፣ ግን ጸሊም ኦኪያሎ እውን ከምኡ። በዚሑ እኮ ዮናስ። እወ። ሕጂ ንጋጨው እኮ በዝሕ። እዚኣ መኪና ዝተሃረምናላ ግዜ ሲ፣ እወ። ኣነን ተዓርከይን ሲ ክልቴና ኢና፣ ክልተ ዓይኒ ሱራ ኢና ተሃሪምና ባይ ዘ ወይ። ብሓቂ። ሽዑስ እወ። በትሪ ሒዝና ኢና። ኣብ ዜብራ ኢና ዘለና። በትሪ ሒዝናስ ኣብ ዜብራ ኢና ዘለና። እወ። ኣብዛ ግዜ እዚኣ ኣብ ዜብራ እናሃለኻ ከለኻ፣ በትሪ ሒዝካ እናሃለኻ ከለኻ፣ ክትረም ከለኻ፣ መኪና ክሃርመካ ከሎስ እንታይ ኢኻ ትዛረብ ዘለኻ ማለት እዩ? እወ፣ ከቢድ። ሕጂ እንታይ ኢና ክንርዳእ ዘለና? እቲ በትሪ ንዓና ነቲ ግኡዝ ነገር እዩ ዝረኽበልና። ብሓቂ። ነቲ ህይወት ዘይብሉ። እቲ ህይወታዊ ግን ንኣካላትናን ንበትርናን እናረኣየ መንነትና፣ ኩነታትና ከለሊ ይላቦ ማለት እዩ። ጽቡቕ፣ ጽቡቕ። በትሪ ብዘይ ምጥቃምካ ዘጋጠመካ ኣሎ ዶ? እወ። ሓደጋ ክኸውን ይኽእል። እወ፣ ኣሎ፣ ኣሎ። ብጣዕሚ ብዙሕ እምበር። እወ። ካብ ኣፍ ደገ ፋኛቱራ ዝወፃናዮ ኣጋጣሚታት ኣሎ። እወ፣ እወ። ጎዳጉዲ ኣሎ። ጎዳጉዲ ብዙሕ ጠልጠል ኢሉ ሰባት ዝረድኡና። ቢንቶ፣ በዚ ማይ ባውዛ ሓደ ግዜ ቢንቶ ተኳዒታ ከባቢ 2 ሜትሮን ፈረቓን 3 ሜትሮ ትኸውን። እወ። ንሳ ነይራ። ካልእ ኣብ ከረን በትሪ ዘይብለይ ጽርግያ ይዕሪ ነይሮም ሲ። እወ። ሕጂ ተመኪሐሎም እቶም ተምሃሮ ሰከንደሪ እየ ድመሃር ነይረ። ተመኪሐሎም ኣነ በዛ ጣውላ ገይረ ብዘይ ዝኾነ ደጋፊ ክሓልፍ እየ ኢለዮም። እወ። በትሪ የብለይን፣ ገለ የብለይን። ጣውላ ምሽ መሰጋገሪ ኣሎ። እወ። ጣውላ ረጊፀ እየ ድሓልፍ ደለኹ። ነታ መወዳእታ ጫፍ ናይታ ጣውላ ስሒተያ ናብቲ ጉድጓድ ሙሉእ ሙሉእ ኣትየ። ኣብዚ ምልክት ትረኣየኩም ትህሉ። እወ፣ ኣብዚኣ፣ እወ፣ ኣብዚኣ። እወ። ሕብጥ ኢላ ኣላ እዚኣ። እወ። ሽዑኡ ከንፈረይ እዚ ስነይ በዚ ውሽጢ ኣትዩ። እወ። እዚ ገይረ ኣውፂእካ። ሕጂ ሕክምና ኪድ ኢሎምኒ፣ እወ። ኣይከይድን እየ ገለ ኢለዮም፣ ኣረቂ ግብር ኣቢለ። እዚኣ ገይረ ይኸይድ ነይረ፣ ከምዛ ትምባኾ ዝሰፈፈ። ከም ኣልኮል። ግን ተጠንቀቕ ሕጂ እውን። እወ፣ ኖ፣ ኖ። ሕጂ እውን ተጠንቀቕ። ሕጂ በትሪ እወ። ክገድፍ ኣይደልን እንዴ? እወ። ዋላ ሕጂ በትሪ ይጥቀም እየ ዘለኹ፣ ግን ተጠቐም፣ ተጠቐም። ምጥቃም ክንጅምር ኢና። ግድን፣ ግድን። እሞ ጽቡቕ ኣዕሊልና፣ ናብቲ ቀንዲ እነዕልለሉ ጉዳይ ክንሓልፍ ከኣ ሕጂ ናብ ምዝዛም ገጽና ኢና። ቅድሚ ሕጂ ኣብ ሶሻል ሚድያ ኢንተርቪው ጌርካ ነርካ። እወ። ብድሕሪኡ ሓዳር ጠቒዕካ ነርካ። ሓዳር እውን ኣይሰለጠን። እስከ ዘን ክልተ ከመይ እየን ነይረን ዘን ጉዳያት ተኣሳሲርካ? ምስ ቶፖ እዚ ቶፖ ሾው ኣብ ሬድሲ ኢንተርቴይንመንት ኣብ ዝገበርናሉ ኢንተርቪው ብጣዕሚ ህዝበይ ኣዝየ ዘመስግኖ ናይ ናብራ ለውጢ ገይሩለይ እዩ። መኣስ እዚ? 2020 ወርሒ 12 ዕለት 8 ዝተፈነወት። ኣብ ሚድያ ዝተፈነወትሉ። እቲ ኢንተርቪው ቅድሚኡ ነይሩ ሓደ ክልተ ሰሙን ኣቐድም ኣቢሉ። ግን እታ ኣብ ሚድያ ዝተፈነወትላ ግዜ ዕለት 8 ወርሒ 12 2020 እዩ ነይሩ። ኣብዚ ግዜ እዚ ኣብ ውሽጢ ሓደ ክልተ ሰሙን ዝኣክል ክሳብ ዕለት 29 ሙሉእ ናይ መነባብሮ ለውጢ ገይሩለይ ህዝበይ። ገዛ ክራይ ኣይተኻርየ፣ እቲ ንገዛ ዘድሊ ኢኩፕመንትስ ከዓ፣ ዕጥቅታት ከዓ ወኒነ ማለት እዩ። እወ። ኣብዚ እዋን እዚ ሽዕኡ ሓንቲ ነዚ ትሕዝቶ ዝተዓዘበት ንሓዳር ክትከውን ዝዓይነቱ ናብ ፍቕሪ፣ ፍቕሪ እኳ ኣይንብሎን ኢና፣ ግን መቸም ድሌታተይ ናይ ሓዳር ስለ ዝኾነ ናብኡ ገጻ ሓዳር ክትገብር ዝመስል ምሳይ ኮይና ለጊባ ማለት እዩ። ኣበይ ኢኹም ተላሊኹም? ኖርማል ኣብዛ ጎደና። እወ። ኣነ ሻምብቆ ትፃወት፣ ንሳ ዳቢስቶ ትሸይጥ። ስለዚ ኣብ ከምዚ ኣጋጣሚ ነይሩ፣ እቲ ኩነታት ምስ ፈለጠቶ ምሳይ ክትነብር ውሳነ ወሲና፣ ከይድና ከዓ ተጓዒዝና ሓዳር ጌርና። እወ። መዓስ እዩ ዝኸውን ዘሎ ሓዳር? 2021 ዕለት 5 ወርሒ 9። ዋ፣ ልክዕ ኣምፂኻያ። ኣብታ 6። እወ። ስለዚ ኣብዚ እዩ እቲ ሪዝን ማለት እዩ። ከይዱ ዓመት ሙሉእ ከዓ ብዘይ ምጥዕዓም እንዳተጋጨና ሆ እንዳበልና። ብስርዓት ድዩ ውራይ ጌርኩም፣ ሰብ ዓዲምኩም ዲኹም? ዶስ ተኣኻኺብኩም ኣብኡ ከለኹም? ኖ፣ ኖ፣ ውራይ ጌርና። ሕጂ እቲ ውራይ ዝገበርናዮ እንታይ መስለካ ዮናስ? እዛ ሰብ እዚኣ መስኪን እያ። ኣተኣታቱ ኣመጻጽኣ እውን ንባዕሉ እውን ብዓይኒ ድንጋጸ እዩ ነይሩ። ኣነ እየ ዝድንግጽ ዘለኹ። ከመይ መሲልካ? ኣቦን ኣደን ደይብላ ኣላይቲ ኣሕዋታ እያ ኢለ እየ። እወ። ምስ ኣሕዋታ እያ ትነብር ነይራ። ነቶም ኣሕዋታ ካብ ንዖም እንዳኣለየት ትነብር፣ እስኪ ኣነ ንዓይ እንተኣለየትኒ፣ ንሳ፣ ኣነ ካብ ዝረኽቦ ጸጋ ንዖም ተደገፍክዎም ብዝብል ሓሳብ እየ ናባይ ተሰማሚዕና ማለት እዩ። ስለዚ ኣብ ከምዚ እቲ ውራይ ኣነ ባዕለይ ሸፋኒ እዩ። ኣብ ምንታይ? ኣብ ሆቴል ድዩ? ኣብ ኖ፣ ኖ፣ ዳስ? ኖ፣ ዳስ ኣብ ገዝኦም፣ ኣብቲ ናይ ስድራኣ ገዛ። እወ። ዳስ ባዕለይ ብናተይ ወጻኢ፣ በቲ ህዝበይ ዝገበረለይ ወጻኢ ገይረ፣ ሸፊነ ነቲ ሓዳር ጌርናዮ። ምክንያቱ ኣነ ዳስ ክገብር ኣይክእልን እየ። ክልተ ግዜ ሰለስተ ግዜ ስለ ዝተመርዓኹ ሳልሳይ ስለ ዝኾነ፣ እወ። ኣብ ገዛይ ዳስ ምግባር ኣየድልየንን እዩ ንዓይ። ንሳ ግን ንቡር ስለ ዘይፈተነት፣ ንቡር ክትገብር ስለ ዝነበራ፣ ተሽሙ ጌርና ማለት እዩ። ኣበይ ቃል ኪዳን ኣሲርኩም? ብዘመድ ሽማግለ። ጽቡቕ። ብዘመድ ሽማግለ እቲ ቃል ኪዳን ኣሲርናዮ። ስለዚ ኣብኡ ሓዳር ተገይሩ፣ ዓመት ሙሉእ ከይድና ማለት እዩ። ዓመት። ዓመት ሙሉእ ግን ክነግረካ፣ ከምዚ ዝብለካ ዘለኹ፣ ከምተን ንኻልኦት፣ ሕጂ ኸኣ እስር ፍትሕ ከይኮነኒ ምእንቲ፣ ምፍልላይ ከይኮነኒ ምእንቲ፣ እቲ ዝጽወር እንዳጸርኩ፣ እቲ ዝጽወር እንዳጸርኩ ተጓዒዘ እየ ማለት እዩ። ኣብቲ መወዳእታ ግን ምስ ዓርከይ ሓንቲ ክሊፕ ትስራሕ ነይራትኒ ደርፊ፣ ንዓ ክሰርሓ ኣብ ማሴ ደንጉየ ምስ መጻኹ፣ ሰዓት 9 ገለ ከባቢ ምስ ኣተኹ፣ ኣነ ከዳሚትካ ድየ ኣብዚ ገዛ ንዓይ ኮፍ ተብለኒ ገለ ኢላ ከቢድ ቃላት ትምልሰለይ ማለት እዩ። ሕጂ ኣነ ሓሪቐ ክምልሰልኪ ስለ ዘይብለይ ኢለ ደገ ወጽእ። ደገ ወጽየ ነቲ ዓርከይ ከኣ ንዓ ከምዚ ኣጋጢምኒ ኣሎ፣ ንዓ በጃኻ ዕረቐና እንተበልክዎ፣ ንዑ መጽያ ከኣ እስኹም ዲኹም ተሰድድዎ ዘለኹም፣ ዘለፋታት በዚሑ። ንዑ ኺድ ደሓን ገለ ኢለ ንገዛ ምለስ፣ ገዛ እቱ ምስ በልኩ ነዛ ማዕጾ ዕጽው ኣቢላ፣ ካራ ኣልዒላ ትወሳወስ። ኣነ ኸኣ ነታ ካራ መንጢለያ። መንጢለ ኣብዛ ምድሪ ርግጽ ርግጽ ኣቢለ፣ ስብር ስብር ኣቢለ፣ ነታ ማዕጾ ከፊተ፣ ይኸው እዞም ስድራ ቤት ንዑ ረእይዋ፣ ካራ ጌራ ክትሃርመን ስለ ዝደለየት ነታ ካራ ኸኣ ሰይረያ ኢለዮም። ክሳብ ኣብኡ ዘብጽሐ ግን እንታይ እዩ? በቃ ዋላ ሓንቲ ምምልላስ ጥራሕ። ቃላት ተሪርዋ ክኸውን ይኽእል እዩ ዮናስ። ከዳሚት ደኣ መን ከዳሚት ገይሩኪ? ምሽ ኣሎ ምስ ተነሃሃርካ ዝበልኮ ቃላት ክዝክሮ ኣይክእልን እየ ኣነ። ግን ናብ ካራ ዘብጽሕ ጉዳይ ኢለ ኣይሓስቦን እየ ኣነ። ክሳብ መኣስ ጽቡቕ ናይ ፍቕሪ ጉዕዞ ነይሩ? ኣይነበረናን። በቃ ፍጹም። ድሕርታ ካብታ ሕጽኖት ኣብ ክልተ ሰሙንና ግጭት ተጀሚሩ። ሕጽኖት ኢልና ወዲእና ኣብ ክልተ ሰሙንና ልክዕ ምርድዳእ ተሳኢኑ። ተሳኢኑ በቃ። እንታይ እቲ ባህጊ ቀስ ብቐስ ከለልዮ ጀሚረ እየ። ኣብ ዝሓረቕናሉ መዓልቲ እንታይ ትብለኒ? ኣብ ዝተሓራረቕናሉ መዓልቲ ማለት እዩ። ብጀካ ቴሌቪዥን ካልእ ትውንኖ ነገር የብልካን። እዚ ንብረት እዚ ኩሉ ኣነ እንከለኹ ባዕለይ መሪሐካ ስለ ዘእተኽዎ ክውንኖ እየ፣ ክወስዶ እየ፣ ገለ ፈኸረታት። እንታይ እቲ ባህጊ ሕጂ፣ እቲ ኣጀንዳኡ ዘሎ ሕጂ ነቲ ንብረት ጥራሕ ደሊያ ትመጽእ ዘላ ማለት እዩ። ካልእ እውን፣ ዳሕራይ ኣብ ቤት ፍርዲ ተኻሲስና እንዲና፣ ብቤት ፍርዲ ተወዲኡ፣ ብሕጋዊ መንገዲ ተወዲኡ እቲ ምፍልላይ። ኣንቶይ ጽብቕቲ መእረምታ ስለ ዝሃብካኒ፣ እቲ ምፍልላይ ብሕጋዊ መንገዲ ተወዲኡ። ኣብዚ ብሕጋዊ ምፍልላይ ንዓይ እንታይ ገይራ እያ ከሲሳትኒ? ክወልድ ከም ዘይክእል። ኣነ ግን ኣምላኽ ይመስገን ኣቐዲምና ተዛሪብናሉ፣ ወዲ 7 ዓመት ኣሎ ሕጂ ብዚ ግዜ እዚ፣ ወዲ ኣለኒ። ንሳ ግን ኣነ ኣብቲ እንታይ ሽሙ ኣየቃላዕክዎን ኣየውጻእክዎን። እወ። ኣብ ከረዴንሳ ሃሰስ ክብል ከለኹ ግን መከላኸሊ ጥንሲ ከኒና ረኺበ እየ። ሕጂ ዋላ ውላድ ንዘይምምጻእሲ እንታይ ሽሙ ነይርዋ እዩ፣ ፕሮጀክት ነይርዋ እዩ ማለት እዩ። ስለዚ እንታይ እየ ክብል ደልየ ኣነ ዮናስ፣ እቲ ሓዳር ደልያቶ ዝኣተወተሉ ምኽንያት ነቲ ንብረት ንምውናን ደኣ እምበር ምሳይ ንምንባር ኢላ ኣይኮነትን። ሕጂ ብከመይ ኩነታት ኣለኹም? በቃ ወዲና ተፈላሊና። ሕጂ ንብረተይ ብሕጋዊ መንገዲ መሊሰዮ ኣብ ኢደይ ኣሎ ብዘይተረፍ ማለት እዩ። ኣነ በይነይ ይነብር ኣለኹ፣ ንሳ ኸኣ በይና ትነብር ኣላ። ስቲል ግን ኣብዚ ጎደና ትሽቅጥ ከም ዘላ እፈልጥ። ንስኻ ግን ውላድ ከድልየካ እዩ። እወ። ከምዚ ንብሎ ዘለና ሙሴ፣ እወ። ዓይኒ ዝኾነካ ኮታ፣ ውላድሲ ተረካቢ ኣይኮነን። ይትረፍ ጸገም ዘለዎ ጸገም ንዘይብሉ እውን ውላድ ውላድ እዩ። ተካኢኻ ንሱ እዩ። ጽባሕ ንጎ ዕብየት ኣሎ፣ ዕድመ ኣሎ፣ ክንዲ ውላድካ ዝኸውን የለን። እንተኾነ ነቲ ዘሎ ውላድካ ንሱ እውን ክንዲ ብዙሕ ይግበረልካ። ሕጂ እንታይ ትሓስብ ሕጂ ኸ? እዋ፣ ሕጂ ሓሳብ ማለት ሲ ብዘይ ደጋፊት ክትነብር ወላ ኣምላኽ እውን ኣይደልዮን እዩ። በቃ ጽምዋና ፈሊጡ እዩ ካብ መሰንገለና ኣሕዋት ገይረልና፣ ደገፍቲ ገይረልና። ኣነ እዚ እቲ ዝኾርዓሉ ናይ ኣምላኽ ስራሕ እዩ ማለት እዩ። ግን ኣነ ሕጂ ባዕለይ ጽዒረ እንዴ፣ ብኢደይ ሰባት እንዳፈተሽኩ ክረክብ ፈቲነ እንዴ፣ ይኣኽለኒ፣ ደኺመ እየ። ለባም፣ መስተውዓሊት፣ እግዚኣብሔር ትፈርህ፣ ነቲ ሽግር ከዓ ተረዲኣቶ ዘላ፣ ምሽ ነዚ ናተይ ኩነታት ተረዲኣ፣ ከምዚ ናተይ ሽግር ዘጋጠመን ከዓ ካልኦት ብዙሓት እውን ህለዋ እንዴን። ጸገብ ጸገም፣ ንጸገም ዝጸገበት ሰብ እንተ ደኣ ተረኺባ፣ ዝተመኮረት። ዝተመኮረት እንተ ደኣ ረኺበ፣ እዋ፣ ማለት ሲ ከምኡ ኢለ ክነብር ኣይክእልን እየ። እቲ ናይ ውላድ ናይ እግዚኣብሔር ስራሕ እንድዩ። እቲ ብሓባር ምንባር ግን ይደልዮ እየ። ስቲል ሕጂ እንታይ እየ ዝገብር ዘለኹ ዮናስ? ኣብ ገዛ ሰራሕተኛ ገይረ እየ ዝካየድ። እቲ ህዝበይ ዘበርከተለይ ንብረት ከባኽሶ ስለ ዘይደሊ፣ ክድርብዮ ስለ ዘይደሊ፣ እታ ገዛ ተኻርየ ኣለኹ። ስለ ዝፈጠረለይ ኣምላኽ መንገዲ ስለ ዝፈጠረለይ ሓንሳብ ጥዒመዮ ስለ ዝኾንኩ ክራይ ምንባር ማለት እዩ። ተኻርየ ኣለኹ እቲ ገዛ። ግን ነቲ ገዛ ተኻርየ ዘለኹ ክጸሪ ኣለዎ፣ ክንክን የድልዮ እዩ። ኣነ ዝበልዖ ክበልዕ ኣለኒ፣ ስቤዛይ ክመሓደረለይ ክኽእል ሰራሕተኛ ኣምፅእ ኣለኹ። ንሰራሕተኛ ትኸፍሎ ክፍሊትን በዓልቲ ቤትካ ትኸፍሎ ክፍሊትን ሓደ ኣይኮነን። ሓደ ኣይኮነን። ንበዓልቲ ቤትካ ናይ ፍቕሪ እዩ። ንሰራሕተኛ ግን ካብ ዘይብልካ ኢኻ ትምልጠጥ፣ ትስሓብ። ተዘይብልካ እውን ትርዳእልካ መን እያ? በዓልቲ ቤትካ እያ። እታ ሰራሕተኛ ግን ንሳ እውን ትበልዖ እንጀራኣ ስለ ዝኾነ ግድን እንታይ ትሓትት እያ? እዘን ገንዘብ እዚአን ደልየና ኣለኹ ኢላ ክትሓትት እያ ማለት እዩ። ስለዚ እዚ እዩ እቲ ጽቡቕ። መስል። ወለድኻ፣ ኣዴኻ፣ ኣሕዋትካ እንታይ ይብሉ ብዚ ጉዳይ እዚ? ብፍላይ ሕጂ። ኣብዚ ግዜ እዚ ንሳቶም ድሌቶም ምስታ ኣደ ወደይ ክንምለስ። ግን ኣደ ወደይ ንክትምለሰንን ከይትምለሰንን እቲ ዝተገብረ ኣብ መንጎይን ኣብ መንጎኣን ዝተገብረ ናይ መስርሕ፣ ናይ ምፍልላይ መስርሕ ንልበይ ሒዝዎ ስለ ዘሎ ጽቡቕ ኣይኮነን። ትራኸቡ ድኸ? ወ፣ ንራኸብ። እቲ ምስቲ ቆልዓ? ወ፣ ንራኸብ፣ ወ። ንዕልል፣ ግን ክንቅጽለሉ ዘይንኽእል ኩነታት እዩ ማለት እዩ። ሕጂ እንድሕር ዳ ንሶም ፈትዮም ካልእ ክደልዩለይ ይኽእሉ ኮኑ፣ ወይ እውን በኪ ኮይንካ ምንባር እውን ናይ እግዚኣብሔር ፍቓድ እዩ። ጸገም ዘለዎ ነገር ኣይኮነን። እግዚኣብሔር ዝሓሰቦ ክኸውን እዩ። እሞ ጽቡቕ ዕሊልካና፣ ተመክሮ ህይወትካ ፈቲሽናዮ፣ ካብ ኩሉ ካብ ተተዓላለላኻ መሳጢ እዩ። ኣብ መወዳእታ እንታይ ትብል ሙሴ፣ ከም መሰናበቲ? ኣነ ሕጂ እንታይ ዮናስ ማለት ሲ ኩሉ ሳዕ ነባሪ ነገር ምግባር እዩ ደስ ዝብለኒ። ነባሪ ነገር ዝብሎ እንታይ እዩ? ሓደ ኣብ ልበይ ብዙሓት ስክሪፕትስ ኣለዉ፣ ብዙሓት ጽሑፋት ኣለዉ፣ ብዙሓት ሓሳባት ናይ ጽሑፋት ኣለዉ። እዚኦም ናብ መጽሓፍ ከብጽሓሉ ዝኽእል ኩነታት ክፈጥር፣ ባይታ ክፍጠረለይ። ከምዛ ዓንቶ ኣቐዲምና ዝበልናያ እዛ ኣልበም፣ እዛ ናይ ክላሲካል ኣልበም፣ ናይ ሙዚቃ ኣልበም ናብ ህዝቢ ክትበጽሓሉ ትኽእል ኩነታት ንምፍጣር ጻዕርታት ኣብ ምግባር ኣለኹ። ጽቡቕ። ኣብ ቀጻሊ ኸኣ ምሽ ነዚ ኣነ ዝፈልጦ ፍልጠት ናይ ሻምብቆ ደበሽበሽ ዝብል ናብ ፍልጠት ለዊጦም ምሽ ናብ ሞያ ኣብ ጉጅለታት ተጠርኒፍካ ዝኸደሉ ባይታታት ንምጥጣሕ ኩሉ ሰብ እንድሕር ደኣ ተሓባቢሩ ዌልካም እንድሕር ደኣ ኢሉኒ ኣነ ሬዲ እየ ዘለኹ ነቲ ናቱ ዌልካም ነቲ ባህ ኢልዎ ሓሳባቱ ዘካፍል ናብ ቴሌፎን ዝድውል ምሳይ ዘዕልል ሰብ ከኣ ኣነ በቃ ካብ ሕጂ ጀሚረ ቴንኪዩ ይብሎ ማለት እዩ፣ የቐንየለይ ይብል ማለት እዩ። ጽቡቕ። እሞ ሙሴ መብራህቱ ኣብ ክልተ ክፋል ዘዕለልካና ብሓቂ ዝጽገብ እውን ኣይኮነን። ካልእ እዋን ኣብ ካልእ ኣርእስቲ እውን ክንራኸብ ተስፋ ገብር። ንክልተ ክፋል ምሳና ብምጽናሕካ ተኸታተልትና እውን ፈትዮሞ ክኾኑ ተስፋ ንገብር። ታሪክ ህይወትካ ፍልይ ዝበለ እዩ። ኣብ ካልእ እዋን ክንራኸብ ደጊምና ተስፋ ንገብር። ዝኸበርኩም ተኸታተልቲ ሲነማ ሰመረ፣ ነዚ ትሕዝቶ እዚ ካልኦት እውን ምእንቲ ክከታተልዎ ሼር፣ ሳብስክራይብ ካብ ምግባር ድሕር ኣይትበሉ እናበልና ንሰናበት ኣለና። ንክልተ ክፋል ስለ ዝተኸታተልኩምና ደጊምና ብስም ሲነማ ሰመረ ነመስግነኩም። ዕድመን ጥዕናን ንኹልና። የቐንየልና።